ሰበስልጣን ፓኪስታን ኢራን 15 ነጥብታት ዝሓዘ ውጥን ሰላም ከም ዝተቐበለት ገሊጾም። ሰላም ከመይ ትዕሉ ዝኸበርኩም ተኸታተልቲ መደባትና ንህልው ኩነታት ማእከላይ ምብራቕ ኣመልኪቱ ቢቢሲ ንዘውፅኦ ጽሑፍ ናባኹም ነብሎ ምክትታልኩም ንዕድም። ሰበስልጣን ፓኪስታን ኢራን 15 ነጥብታት ዝሓዘ ውጥን ሰላም ከም ዝተቐበለት ገሊጾም። ኣሶሺየትድ ፕሬስ ኢራን ተኽሲ ደው ንምባል ካብ ኣሜሪካ ዝተለኣኸ በዓል 15 ነጥብታት እማመ ሰላም ከም ዝበፅሓ ንኽልተ ሰበስልጣን ፓኪስታን ብምጥቃስ ጸብጺባ። ኣቐዲሙ ቀዳማይ ሚኒስተር ፓኪስታን ሽህባህ ሸሪፍ ሃገሩ ነቲ ግጭት ንምፍታሕ ዝርርብ ሰላም ከተእንግድ ድልውቲ ምዃና ገሊጹ ነይሩ። ቻነል 12 እስራኤል እውን ብዛዕባ ዝርዝር እቲ ዛጊት ወግዓዊ ዘይኮነ ውጥን ጸብጺባ ኣላ። እንተኾነ ካብ ዋይት ሃውስ ዝተረኽበ ዝርዝር ሓበሬታ ኮነ መረጋገፂ ግን የለን። ወተሃደራዊ ሓይሊ ኢራን ድማ ምስ ኣሜሪካ ዝርርብ ይካየድ ኣሎ ንዝብሉ ጸብጻባት ነጺጉሎ። ዶናልድ ትራምፕ ናብ ኢራን ዝለኣኾ በዓል 15 ነጥብታት እማመ ሰላም ፕሬዚደንት ትራምፕ ናብ ኢራን ሰዲደዮ ዝበሉ 15 ነጥብታት ዝሓዘ ውጥን ሰላም ብዕሊ ኣይተገልጸን። እንታይ ዝሓዘ ክኸውን ከም ዝኽእል ድማ ወግዓዊ መረጋገፂ ኣይተዋህበን። ገለ ዝርዝራት ግን ኣብ ማዕከናት ዜና እስራኤልን ኣሜሪካን በብቕርቡ ይወፅእ ኣሎ ክብላ ይሕብራ። ብመሰረት ጸብጻብ ቻነል 12 እስራኤል እቲ ውጥን ነዞም ዝስዕቡ ጠለባት ዘጠቓልል እዩ። ኣብ ናታንዝ፣ ስፋሃን ከምኡውን ፎርዶውን ዝርከቡ ኒክሎራዊ ማእከላት ካብ ጥቕሚ ወፃኢ ክኸውን፣ ዓለም ለኻዊ ትካል ኣቶሚካዊ ፀዓት ማለት IAEA ኣብ ልዕሊ ንጥፈታት ኢራን ቁሉዕ ክትትልን ቁፅፅርን ክገብር፣ ኢራን ኣብቲ ዞባ ዕጡቓት ምድጋፍ እትገድፍ፣ ንዞባዊ ዕጡቓት እትህቦ ምወላን ዕጥቅን ደው ከተብል፣ ማዕቢሉ ዝጸንሐ ኒክሎራዊ ዓቕሚ እንተሎ ክዓኑ፣ ኒክሎራዊ ኣጽዋር ከይተፍሪ ቃል ክትኣቱ፣ ኣብ መሬት ኢራን ዝርከብ ዝኾነ ይኹን ኒክሎራዊ ንብረት ናብ IAEA ትርከብ፣ መጻብቦ ሆርሙዝ ክፉትን ናጻን ኮይኑ ክቕጽል፣ ሚሳይላት ኢራን ኣብ መጻኢ ውሳነ ክወሃቦም እንተኾነ ግን ብብዝሕን ርሕቀትን ድሩት ክኸውን ንዕላማታት ርእሰ ምክልኻል ጥራይ ክኸውን። እዚ እቲ ንኣሜሪካን እስራኤልን ዘርብሕ ወገን ክኸውን ከሎ ኢራን ከ ብኣምሳይኡ እንታይ ክትረክብ እያ? ኣብ ትሕቲ ዝብል ከዓ ኣሜሪካ ኣብ ቡሸር ንፍርያት ሓይሊ ኤሌክትሪክ ዝኸውን ሲቪላዊ ኒክሎራዊ ፕሮጀክት ኣብ ምምዕባል ሓገዝ ክትገብር፣ ኣብ ልዕሊኣ ተነቢሩ ዘሎ ኩሉ እገዳታት ክልዓል፣ ዘተ ኣብ ዝካየደሉ እዋን ንሓደ ወርሒ ዝጸንሕ ተኽሲ ደው ክብል ዝብል ጸብጻባት ኣሎ። እዚ ግን ክሳብ ሕጂ ኣይተረጋገጸን። ካብ ዋይት ሃውስ ዝተዋሃበ ዝርዝር ሓበሬታ እውን የለን። እዚ ከምዚ ኢሉ እንከሎ ሎሚ ለይቲ ኣብ መላእ ማእከላይ ምብራቕ መጥቃዕትታት ሓዲሩ። ኣብ ሓደ ለይቲ እስራኤል ምስ ኢራን መጥቃዕትታት ክትለዋወጥ እንከላ ነበርቲ ደቡባዊ ቤይሩት ድማ ካብቲ ቦታ ክወፁ ብሰራዊት ምክልኻል እስራኤል መጠንቀቕታ ተዋሂቦም። ኣብ ኣህጉራዊ ማዕርፎ ነፈርቲ ኩዌት እውን ብሰብ ኣልቦ ነፈርቲ ዝተፈጸመ መጥቃዕቲ ተኻይዱ። እዚ መጥቃዕቲ ባር ዓስዒቡ እኳ እንተነበረ ዝኾነ ጉድኣት ኣየብፅሕን። ስዑድ ዓረቡን ኣብ ሓደ ለይቲ ሰብ ኣልቦ ነፈርቲ ከም ዘምከነት ክትሕብር እንከላ ሚኒስትሪ ውሽጣዊ ጉዳያት ባሕሬን ድማ ዜጋታት ደወል መጠንቀቕታታት ምስ ሰምዑ ናብ ውሑስ ቦታ ክኸዱ ኣጠንቂቑ። ኣብ መንጎ ቴህራንን ዋሽንግተንን ተስፋ ዝህብ ዝርርብ ድሕሪ ምጅማሩ ርኡይ ምንቁልቋል ዋጋ ነዳዲ ከም ተረኣየ ጸብጻባት ይሕብሩ። እስራኤል ንገለ ግዝኣት ደቡባዊ ሊባኖስ ትቆጻጸር። ሚኒስትሪ ምክልኻል እስራኤል ካትዝ ኣካል ናይቲ ኣንጻር ሂዝቦላህ ዝግበር ወፍሪ እቲ ሰራዊት ሰፊሕ ክፋል ደቡባዊ ሊባኖስ ክቆጻጸሮ ምዃኑ ኣፍሊጡሎ። ካትዝ ሰራዊቱ ካብ ዶብ ሊባኖስ እስራኤልን ኣስታት 30 ኪሎ ሜትር ርሒቑ ክሳብ ሩባ ሊታኒ ዞባዊ ጸጥታ ከቑሙ ምዃኖም ይዛረብ። ከምኡ ድማ ሰሜናዊ እስራኤል ክሳብ ዝሃድእ ተመዛበልቲ ነበርቲ ክምለሱ ከም ዘይፍቀደሎም ኣቢሩ። በዚ መሰረት ኣብቲ ከባቢ ዝካየድ ዘሎ ወፍሪ ስዒቡ ከቢድ ዕግታ ትኪ ይረአ ኣሎ። ብፍላይ ድማ ኣብ ጥቓ ደቡባዊት ከተማ ጢሮን ካብ ዝርከባ ዓድታት ሃንየንን ዕፋርን ጀብኒን። እዚ ከምዚ ኢሉ እንከሎ ኢራን ድሕሪ ቅትለት ላርጃኒ ሓድሽ ሓላፊ ጸጥታ ሸይማ። ማዕከናት ዜና ኢራን መሐመድ ባደር ዞልጋር ዋና ጸሓፊ ላዕለዋይ ቤት ምኽሪ ሃገራዊ ድሕነት SNSC ኮይኑ ከም ዝተሸመ ምንጭታት ቤት ጽሕፈት ፕሬዚደንት ሃገር ብምጥቃስ ጸብጺበን። እዚ ሽመት ድሕሪ ብ17 መጋቢት ዝተፈጸመ ቅትለት ናይቲ ቅድሚ ሕጂ ዝነበረ ላዕለዋይ በዓል ስልጣን ጸጥታ ዓሊ ላርጃኒ ስዒብ እዩ ዝወሃብ ዘሎ። ዞልጋድር ምክትል ኣዛዚ እስላማዊ ሓለዋ ሰውራ ኮር IRGC ምክትል ሚኒስተር ጉዳያት ጸጥታ ውሽጢ ዓዲ
ምክትል ሓላፊ ፍትሕን ዝኣመሰሉ ብርክት ዝበሉ ላዕለዎት ፅልፍሕታት ስልጣን ሒዙ እዩ ፀኒሑ። እዚ ከምዚ ኢሉ እንከሎ ኣሜሪካን ኢራንን ብሓቂ ይዘራረባ ኣለዋ ድየን ኣብ ትሕቲ ዝብል ዛዕባ ፕረዚደንት ዶናልድ ትራምፕ ምስ ኢራን ኣዝዩ ሓያል ዝርርብ ይካየድ ከም ዘሎን ነዚ ድማ ናእዳ ከም ዘለዎን እዩ ዝገልጽ ዘሎ። ኢራን ንርዱእ ምክንያታት ንኣሜሪካ ኣዝያ ብዓይኒ ጥርጣረ እያ እትሪኣ ዘላ። ምክንያቱ ቅድሚ ሕጂ ኣብ ዝተኻየዱ ክልተ እዋናት ዝርርብ ማለት ኣብ ሰነን ለካቲትን 2025 ክልቲኡ ብኣሜሪካ ዝድገፍ መጥቃዕቲ እስራኤል ፈሺሉ እዩ። ኣብ መንጎ ሚኒስትር ጉዳያት ወፃኢ ኢራን ዓባስ ኣራጊችን ፍሉይ ልኡኽ ኣሜሪካ ስቲቭ ዊትኮፍን ዝርርብ ቴሌፎን ከም ዝተገብረ ዝሕብሩ ጸብጻባት ኣለዉ። እዚ ዝርርብ ግን ኣዝዩ መባእታዊ ምዃኑ እዩ ዝግለጽ። ፓኪስታን፣ ቱርክን ግብፅን ዝኣመሰላ ብዙሓት ሃገራት ወጥሪ ንምንካይ ይፅዕራ ኣለዋ። ሰለስቲኦም መራሕቲ እዘን ሃገራት ምስ ትራምፕ ጽኑዕ ውልቃዊ ርክብ ዘለዎም ኮይኖም ኣብዚ ቅልውላው ምስ መራሕቲ ሃገራት ዓረብ ንንጥፈት ይዋስኡ ኣለዉ። እታ ብኢራን ኣዝያ እትእመን መንጎኛ ዖማን እውን ኣብዚ ጉዳይ ትዋሳ እያ ዘላ። እቲ ኩነታት ፈጺሙ ክግመት ዘይክእል እኳ ይኹን እምበር በዓል ስልጣን ኢራን መሐመድ ባጋር ጋሊባፍ ኣብ ቀረባ እዋን ምስ ምክትል ፕሬዚደንት ኣሜሪካ ጄዲ ቫንስ ክራኸብ ከም ዝኽእል ዝሕብሩ ጸብጻባት ሓቂ ክኾኑ ይኽእሉ እዮም። ዝኸበርኩም ተኸታተልቲ መደባትና እዚ ክትከታተሉ ፀናሕኩም ንህልው ኩነታት ማእከላይ ምብራቕ ኣመልኪቱ ካብ ዝተፈላለየ ማዕከናት ዜና ዝወፅእ ጽሑፍ እዩ። ስለምክታልኩም ኣዚና ነመስግን። ንመደባትና ተፈቲኹሞ ሼር፣ ላይክ፣ ሰብስክራይብ ምግባር ኣይትሕመቑ እንዳበልና ሮምሸል Thank you.